ሰላም ሰላም ብሩኻት ናይዚ መደብ ዝተኸታተልቲ፣ ኣብ ርሑቕን ቀረባን ዘለኹም ሰማዕቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። ራእይ ዘይብሉ ህዝቢ ስዲ ይኸይድ ብዝብል ኣርእስቲ ካብ ምሳሌ 29:18 ከነንብብ ኢና። እንታይ ይብል? ራእይ ዘልቦ እንተኾነ ህዝቢ ስዲ ይኸይድ፣ ሕጊ ዝሕሉ ግና ብፁዕ ኢሉ። ካብ ላዕሊ ክሳዕ ታሕቲ፣ ካብቲ መሪሕነት ክሳዕ እቲ ተመራሒ ብራእይ እንተሕር ደኣ ዘይከይድ ኮይኑ፣ እቲ መንግስቲ ራእይ እንተዘይብሉ፣ እቲ ህዝቢ ራእይ ዘይብሉ ክኸውን ናይ ግዲ እዩ። ራእይ ማለት እንታይ ማለት እዩ? ምስ ሕጊ ተሓሒዝዎ ኣሎ። ስለዚ ሕጊ ዘይብሉ ሃገር፣ ሕጊ ዘይብሉ ህዝቢ ስዲ እዩ፣ ከም ድላይ ዝገብር። ዘሕዝን ኢኻ። ኣብ ቀርኒ ኣፍሪቃ ዝረአ ኩሉ ራእይ ዘይብሉ ናይ እልፊ ስድታትን ዕዋላታትን ከም ድላዮም ዝኾኑ፣ ነቲ መምርሒ ከም ድላዮም ዝሕንፅፅዎን ዝገብርዎን፣ ኣብ ገሊኡ ፈጺሙ ሕጊ ዘየለ። ኣብ ኤርትራ ሕጊ የለን። ኣብ ኢትዮጵያ ድማ ሕጊ ዘሎ ዝመስል ግና ብሓሶት ዝኸድንዎ መታለልቲ ብጉቦ ነቲ ሕጊ ዝስርዝዎ፣ ገሊኦም ከ ብፍርሃት እናፈለጡ ንርእሶም ክነብሩ ስለ ዝደልዩ ሪኦም ከም ዘይረኣዩ ዝኾኑ። ስለዚ ራእይ እንተዘየልቦ ህዝቢ ስዲ ይኸይድ። ስዲ ማለት እንታይ ማለት እዩ? ቀይዲ በተኽ፣ ዋና ዘይብሉ፣ ስርዓት ዘይብሉ፣ ኣዋዲ ዘይብሉ፣ ጋሕማጥ፣ ብስጋት ሰብ ክነብር ዝገብር ማለት እዩ። ከም ሓይሉ፣ ከም ስልጣኑ፣ ከም ተራእዮ ዝገብር ማለት እዩ። ራእይ ዘየልቦ እንተኾነ ህዝቢ ስዲ ይኸይድ፣ ሕጊ ዝሕሉ ግና ብፁዕ እዩ። ሕጊ ይቐውም፣ ሕጊ ይወርድ ናብ ህዝቢ፣ ካብ ላዕሊ ቅድም ይቐውም፣ ካብ ላዕሊ ድማ ናብ ታሕቲ ይወርድ። ኣፈጸምቲ ሕጊ ኣለዉ። እቲ ህዝቢ ድማ ግዴታን መሰልን ኣብቲ ሕጊ ኣለዎ። መሰሉ ብኡ ይሕሎ፣ ግዴትኡ ብኡ ይዋፃእ። ፍርዲ ፍትሒ ድማ ይህሉ። ናይ ሕግን ናይ ፍትሕን ሚኒስተር ኢልካ ሽምካ ተባሂልካ ተፀዊዕካ ሕግን ፍትሕን ዘይትሕሉ እንተኾንካ መንበር ንበይኑ እንታይ ዓብስ? ራእይ እንተዘይልቦ ህዝቢ ስዲ ይኸይድ፣ ሕጊ ዝሕሉ ግና ብፁዕ እዩ። እምበኣር ኣብ ኩሉ እቲ ዕዮ ኣድማዒ ክኸውን እንተ ደኣ ኮይኑ፣ ኣብ ኩሉ ፍጻሜታት፣ ዕዮታት፣ ተግባራት ኣድማዕነት ክህሉ እንተ ደኣ ኮይኑ፣ ኣብ ኩሉ ትጅምሮ ጉያ ኣድማዕነት ክህሉ እንተ ደኣ ኮይኑ፣ ኣቐዲምካ ራእይ ከተቐምጥ ኣለካ። ብእንግሊዝኛ ቪዥን ይበሃል። ሓደ ሓደ ግዜ ፕላን ይበሃል። ሓደ ሓደ ግዜ ኤይም ይበሃል። ሓደ ሓደ ግዜ ፐርፐዝ ይበሃል። ስለዚ ራእይ ንሱ መደብ እዩ። እቲ መደብ ንሱ ዕላማ እዩ። እቲ ዕላማ ድማ ንሱ ፍጻሜ እዩ፣ ምኽሪ እዩ። ራእይ ኩሉ ሳዕ ምስ ሕጊ እዩ ዝኸይድ። ሕጊ ማለት እኮ ሓደ ሜዳ ዝነበረ ብየማነ ጸጋሙ ደንደስ ጌርካ ጽርግያ ምስ ሰራሕካ በቲ ጽርግያ ክኸይድ ክትገብሮ ከለኻ ካብ ጽርግያ እንተወፂኡ ስዲ ኸይዱ ትብል። ስለዚ ሕጊ ኣብ ኩሉ ኣሎ። ኣብ ትራፊክ ሕጊ ኣሎ፣ ኣብ ፍጥረታት ሕጊ ኣሎ፣ ኣብ ሕልና ሕጊ ኣሎ፣ ኣብ ደገ ናይ ሰብ ኣመሓዳድራ ድማ ሰብ ካብ ሰብ ሕጊ ኣሎ። ሎሚ እቲ በዓል ስልጣን ብዘበለ ኣቢሉ ናብ መንበር ምስ መፀ ዒራ ሰራዊት ኣለዎ፣ ጠበንጃ ኣለዎ። ኣብዛ ዝሪኦ ከም ዘይቅረብ ገይሩ ድላዩ ዝገብረሉ ዘመን ኣሎ እንተኾይኑ ብዙሕ ግዜ ሕጂ እዩ። ሎሚ ንማለት እቲ ሕጊ ይቐውም። ሕጊ ኣብ ዘይብሉ ድማ ህዝቢ ስዲ ይኸይድ፣ ብስግኣት ይነብር። ዝሕዝን እዩ። እምበር መሰረት ኩሉ ራእይ ሕግን ስርዓትን እዩ። ሕግን ስርዓትን የለን፣ ራእይ ክፍፀም ኣይክእልን እዩ። ኣብቲ ሕጊ ዘይብሉ ኣብኡ ኩሉ ምፍራስ ስርዓት ኣሎ። ኩሉ ከም ድላዩ ዝኸደሉ ጋሕማጥ ኣካይድ ኣሎ። እግዚኣብሔር ሰማይ ምድርን ብሕግን ስርዓትን ብራእይ ፈጢርዎ። እግዚኣብሔር ሓላማ እዩ። እንታይ ማለት እዩ? ራእይ ኣለዎ። ቅድሚ ምፍጣሩ ኣብ ልቡ ራእይ ኣለዎ። ሰማይን ምድርን ክፈጥር ቅድም ኣብ ልቡ ይሪ፣ ይሓስብ፣ ይመክር። ሽዑ ብቓል ገይሩ ፈጢርዎ። እግዚኣብሔር ኣብ ልቡ ሓሳብ፣ ራእይ፣ መደብ፣ ምኽሪ ኣለዎ። እቲ ዝረኣዮ ይፈጥሮ፣ ናብ ደገ የግህዶ። ብመን? ብኢየሱስ ክርስቶስ፣ በቲ ቃል። ሽዑ ነቲ ዝፈጠሮ ምስ ረኣየ ድማ ከምቲ ብልቡ ዝነበረ ኮይኑ ምስ ረኣዮ ኣብ ዘፍጥረት ተመሊሱ ቁሊሕ ኢሉ ርእይዎስ ኩሉ ጽቡቕ ኮይኑ ጸልማት ዘይነበረትን እያ ምድሪ፣ ባዶን ጥራያን በረኻን ነይራ። ዘፍጥረት ምዕራፍ 1 ቁፅሪ 1ን 2ን። ኣብቲ መዓሙቕ ድማ ጸልማት ነይሩ። ጥራያ፣ ባዶ፣ ጸልማት፣ መዓሙቕ፣ ኩሉ ሕማቕ። እግዚኣብሔር ግና ከጸብቆ ጀሚሩ። መንፈስ እግዚኣብሔር ኣብ ልዕሊ ማያት ዝንቢ ነይሩ። ብርሃን ይኹን ኢሉ ብብርሃን ነገሩ ጀሚሩ። ፍጥረታት ኩሉ ጽቡቕ ገይሩ ፈጢሩ። ንወዲ ሰብ ከዓ ኣወቂቡ ኣጸቢቑ ክገዝኣን ከመሓድራን ፈጢርዎ። ንሱ ኣብ ሰማያት ክገዝእ፣ እቲ ሰብ ዝፈጠሮ ድማ ኣብታ ዝፈጠራ ህይወት ዘለዋ ምድሪ ክገዝእ። ንስኻ ግና ከም ድላይካ ብኣምላኽ ከም ዘይተፈጥረ፣ ሕጊ ከም ዘይብሉ ጌርካ ድላይካ፣ ንዓኻ እዩ ፀሓይ በሪቑ፣ ንዓኻ እዩ ዝናብ ዝዘንብ፣ ንዓኻ እዩ እምበኣር ኣየር ካብ ኔው ነጀው እናበለ ትንፋስ ዝህብ፣ ንዓኻ እዩ እምበኣር ባሕርታትን ኣፍላጋትን ኣእዋማትን ኩሉ ንዓኻ እዩ እምበኣር። ንወዲ ሰብ እዩ ብሰላም ክነብረሉ፣ ፍትሒ ክረኽበሉ። ብሽም የሱስ ክርስቶስ እግዚኣብሔር ሕጊ ዘይብሉ ሃገር ስድያ ትኸይድ። ኣብዚ ምሳሌ 29 ቁፅሪ 4፣ ንጉስ ንሃገር ብፍርዲ የጽንዓ፣ ፈታዊ መማለጃ ኸ የጥፍኣ። ስሙ፣ ስማ። ቁፅሪ 12፣ እቲ ንሓሶት ጽን ዝብል መኮነን ኩሎም ገላው ረሲዓን እዮም። ረሲዓን እንተበዝሑ ኢሉ ኸዓ ኣብ ቁፅሪ 16፣ ገበን ይበዝሕ፣ ጻድቃን ግና ውድቀቶም ይርእዩ። ውድቀትካ ክርኢ የብለካ ኣለኹ። ስማዕ፣ ኣታ ብዘይ ሕጊ ብዘይ ራእይ ሃገር ትመርሕ፣ ጥፋት ንዓኻ ኣብ ቅድሚኻ ጥፋት ኣሎ። ረሲኣን እንተበዝሑ ኢሉ ገበን ይበዝሕ፣ በዚሕ ኣሎ። ጻድቃን ግና እቶም ብቕንዕና ዝመላለሱ ብሕጊ ዝነብሩ ግና ውድቀቶም ይርእዩ። እምበር ራእይ እንተዘይልቦ ህዝቢ ስዲ ይኸይድ፣ ሕጊ ዝሕሉ ግና ብፁዕ ኢልዎ። ሽዑ ኣብ ቁፅሪ 18፣ እሞ መሰረት ኩሉ ራእይ ሕግን ስርዓትን ካብ ኮነ፣ ኣብቲ ሕጊ ዘይብሉ፣ ኣብቲ ስርዓት ዘይብሉ፣ ኣብኡ ራእይ ዘየለ ካብ ኮነ፣ እግዚኣብሔር ግና ንርእሱን ንፍጥረቱን ኩሉ ብምስትውዓል ብራእይ፣ ሓንቲ ኦም እኳ ራእይ ዘለዋ፣ ካብታ ዘርኢ ትሒዝካ ኣብኣ ኩሉ ተመዲቡ ኣሎ። ትድርብያ፣ ትበቁል፣ ትፍርዕ ማለት፣ ቆፅሊ ዘውፅእ፣ ትፍርዕ፣ ትዕንብብ፣ ትፈሪ። ራእይ ናይታ ዘርኢ ንእሽተይ ምፍራይ እዩ፣ ምብሳል እዩ። እግዚኣብሔር ኩሉ ፍጥረቱ ስርዓት ኣሎ፣ ሕጊ ኣሎ፣ ራእይ ኣሎ። ሰብ ኩሉ ራእይ ኣሎ። ቆልዓ ከሎ እንታይ ክኸውን፣ እንታይ ትምኒት ኣለዎ፣ ባህጊ ኣለዎ። ይመሃር፣ ይፅዕር፣ ድሓር ክምርዖ ኣለዎ፣ ይምርዖ፣ ክወልድ፣ ይዝምድ፣ ቤተሰብ ይኸውን፣ ሃገር ይኸውን። ኩሉ ራእይ ኣሎ። ራእይ ትድምስስ ጥፉእ ኣእምሮ ንዓኻ ዛረበካ ኣለኹ። ሰብ እቲ ዝዓበየ ሃብቲ እዩ። ንሰብ ከም ምናምን ቆፂርካ መዓልቲ መዓልቲ ምብራስ፣ መዓልቲ መዓልቲ ሞት፣ መለክዒኻን ራእይካን ጸልማት። ቀንዲ ውድቀት ናይ ቀርኒ ኣፍሪቃ፣ ብፍላይ ድማ ኤርትራ፣ ኢትዮጵያ፣ ሶማል፣ ካልእ ካልእ ኩሉ እንታይ እዩ? ቅኒ ኣብ ዘለዎ ራእይ የለን። ውድድር ኣብ ዘለዎ ራእይ የለን። ክፉእ ውድድር፣ ህልኽ ኣብ ዘለዎ ራእይ የለን። ኤርትራዊ ብቕኒ ዝተመልአ፣ ብኽፉእ ቅንኢ ስማዕ፣ ቅንእን ውድድርን ኣብ ዘለዎ፣ ካብ መን ሓሚቐ ኣብ ዘለዎ ራእይ ክህሉ ኣይክእልን እዩ። ዋላ ይተሓንፀፅ ዘተግብሮ የለን። ምትሕልላኽ ስለ ዘሎ፣ ምትሕልላኽ ስለ ዘሎ ቅኒ ዘየርሕቕ ሰብ ራእይ ክህልዎ ኣይክእልን እዩ። ሕኒን ክብል እዩ ዝውዕል። ነቲ ዓብዪ ፒክቸር፣ ነቲ ዓብዪ ስእሊ ኣይርእን እዩ። ስለዚ ክገዛዛእካ ኣይትረኽቦን ኢኻ። ኣይገዛዛእን። ሓንቲ ሰዓት ክንገብር ኣብቲ ውሽጣ ንእሽተይ ጊር ዝበሃል ኣሎ፣ ዓብዪ ጊር ዝበሃል ኣሎ። እቲ ሓደ ነቲ ሓደ የዝሮ፣ እቲ ሓደ ነቲ ሓደ የንቀሳቐስ፣ እቲ ሓደ ኣብ መጨረሻ ሰዓት ትገብር። ሰዓት ክትሰርሕ ራእይ ክህሉ ኣሎ፣ ምግዝዛእ ክህሉ ኣሎ። እታ ትዝውራ ማኪና ንሓድዱ እናተጋጣጠመት ሓደ ነቲ ሓደ እናተኣዘዘ ትኸይድ። ምኻዳ ጥራይ ኢኻ ትፈልጥ። ደንቆሮ። ምግዝዛእ ኣሎ ኣብ ኩሉ። ኣብ ፍጥረት ምግዝዛእ ኣሎ። ኣብ ሶላር ሲስተም ምግዝዛእ ኣሎ። ኤርትራዊ ኸ ክገዝእ እምበር ክግዛእ ዘይደሊ፣ ኣምሓራይ ከ ክገዝእ እምበር ክግዛእ ዘይደሊ፣ ስርዓት ዘይፈልጥ ኣፍሪቃ። ስማዕ፣ ሳልሳይ ከ ናይ ጽቡቕ ስእሊ የብልካን። ንኹሉ ሰብ ጽቡቕ ዝኸውን ክትሓስብ ጸገም ኣለካ። ሰብ ሃብታም እዩ። ተመላኢ ኢኻ። ክፉእ ምልኣዮ፣ ክፉእ ተውፅእ። ጽቡቕ ምልኣዮ፣ ጽቡቕ ተውፅእ። እንታይ መሊእካ ኣለኻ? ምብራስ፣ ጥፍኣት፣ ሞት፣ ሓዘን። ብሽም የሱስ ንሓዋሩ ይወዳእ፣ ሰበር፣ ከርተም። ኩሉ ናይ ጸላእ ዘበለ ኣሰራርሓ ናይ ሸይጣን ውዲት በየሱስ ዝፈረሰ ይኹን። ራእያት ናይ ሓፂር ግዜ ዝፍጸም ራእይ ኣሎ፣ ብነዊሕ ዝፍጸም ራእይ ኣሎ። ሰማያዊ ራእይ ኣሎ፣ ምድራዊ ራእይ ኣሎ። እዞም ኩሎም ካምፓኒታት ራእይ ኣሎ። ካበይ ናበይ ክበጽሑ፣ ንዕኡ ዘድሊ ሓይሊ፣ ንዕኡ ዘድሊ ፍልጠትን ክእለትን ጥበብን፣ ንዕኡ ዘድሊ ግዜ፣ እንታይ ዕንቅፋታት ከም ዝገጥም ኣብ ምድሪ ክሳዕ ዘለዉ ነቲ ዕንቅፋታት ብኸመይ ይስገር ብኹሉ ገምጊሞም ይዓዩ፣ ኣብ ዝብጻሕ ከዓ ይበጽሑ። ኣብ መጽሓፍ ቅዱስ ክንርኢ ከለና ሰለስተ ራእይ ኣሎ። ራእይ ልቦም እዮም ዝዛረቡ እቶም ነቢያት ኢልዎም፣ ወይ ራእይ ልብኻ ናትካ ባዕልኻ ዝሃንደስካዮ ማለት እዩ። ናይ ግሊ ሓደ ራእይ ሸይጣን ንጥፍኣት ዝቐብሎ ራእይ እዩ። ናይ ጥፍኣት ራእይ ኣረጊት ሰብ ዝበሃል ኣብ ስጋ ዝቐመጦ ሸይጣን፣ ንሱ ድማ ክትምነ ዝገብር ንሄዋን ምስ ኣስሓታ ነታ ዘይትብላዕ ትብላዕ፣ ነቲ ዘይቅረብ ዝቕረብ ገይሩ ትእዛዝ ኣምላኽ ከም ተፍርስ ገይርዋ። ናይ ጥፍኣት ንሞታ ናይ ዲያብሎስ ራእይ። ሳልሳይ ግን ካብ ኣምላኽ ዝመጽእ ቅኑዕ ራእይ፣ ጽቡቕ ራእይ፣ ሰናይ ራእይ፣ ብሩህ ራእይ። ናይ መን ራእይ ሒዝካ ኣለኻ? ኣታ ክርስትያን ዝብሉኻ ንስኻ እውን ራእይካ እንታይ ይመስል? ብዘይ ራእይ ሓንቲ ነገር ክዕየ ኣይክእልን እዩ። ጀማሪ ናይቲ ራእይ፣ ወዳኢ ናይቲ ራእይ ኮይንካ ክትርከብሲ ብኹሉ ኣብ ባይታ ብትኽክል ብስርዓት ዝተቐመጠ ሕንጻጽ ክህልወካ ኣሎ። እግዚኣብሔር በዓል ራእይ እሞ እቶም ምስኡ ዝለግቡ ድማ ሰብ ራእይ እዮም። እኹል ሰብ ጌርና ንኹሉ ሰብ ከነቑሞ ኢሉ ጳውሎስ ኣብ ቆሎሴ 1:27፣ 28 ክሳብ 29 ዘሎ ሙሉእ ሰብ ጌርና ከነቑሞ። ስለዚ ናይ ኣደ ራእይ ትጠንስ፣ ተጠንቂቓ ነቲ ጥንሲ ናብ ጋህዲ ተምጽኦ፣ ተጠንቂቓ ተዕብዮ፣ ንጉስ ክኸውን፣ መራሒ ክኸውን፣ ዶክተር ክኸውን፣ ኣመሓዳሪ ክኸውን፣ ነቢ ክኸውን፣ ሃዋርያ ክኸውን፣ መምህር ክኸውን፣ ጠቓሚ ሰብ ክኸውን ተጠንቂቓ ኣብኡ ኢንቨስት ትገብር። ዓሻ ሰበይቲ ከም ንእንስሳ ተብልዖ ተስትዮ ካብ እንስሳ ዘይሓይሽ ዋይልድ ጌራ ተዕብዮ። ምስ ሰብ ዘይላገብ ዘይትሓዝ ሰብ ትጸርቦ ኢኻ። ብመግናሕቲ ጀሚርካ እናጸረብካ እናለካዕካ ሰብ ትገብሮ። በዓል ጳውሎስ ንኹሉ ሰብ እኹል ሰብ ጌርና ከነቑሞ ኢሉ። እዚ ኣብ ኤፌሶን ድማ 4ይ ምዕራፍ ካብ 11 ክሳብ 13 እቶም ኣገልገልቲ እግዚኣብሔር ሙሉእ ገይሮም ከቑምዎ፣ ነቲ ሰብ ንኣምላኽ ዝበቅዕ ገይሮም ከቑምዎ። ኣገልጋሊ ዲኻ? ካብ እግዚኣብሔር እንተ ደኣ ኮይኑ ኣገልግሎትካ ራእይ ኣለካ። ካብኡ ተረፈ ምስ ጥቕሚ፣ ምስ ገዛእ ርእስኻ፣ ምስ ክብሪ ርእስኻ ክትነብር ኢኻ። እቶም ራእይ ዘይብሎም ካብ ርእሶም ኣይወፁን እዮም። ኩሉ ነገሮም ምስ ርእሶም ዝተተሓዘ እዩ። በዓል ራእይ ግና ርእሱ ነቲ ራእይ ውፊ፣ ነቶም ምስኡ ዝዓዩ ድማ ራእይ የካፍል። የሱስ ክርስቶስ ኣብ ማቴዎስ ምዕራፍ 9 ካብ 35 ክሳዕ ምዕራፍ 10 ቁፅሪ 1ን 2ን ረኣዩ። ብመንፈስ ርእይዎም ነቲ ህዝቢ ሓላዊ ዘይብለን ኣባጊዕ ርእዩ። ኣይ ብስጋ ሓለውቲ፣ ኣይ ብመንፈስ ሓለውቲ ዘይብሉ ህዝቢ፣ ሸይጣን ዝፃወተሉ፣ መርገም ዝፃወተሉ፣ ሓጢኣት ዝፃወተሉ መምህር ሰኣነ። ምስ ረኣየ ደንጊፅሎም። እንታይ ኢሉ ሽዑ? ትዕዮ ብዙሕ እዩ፣ ዓየይቲ ግና በይነየ ዘለኹ። ዓየይቲ ናብቲ እኽሉ፣ ናብቲ ግራቱ ክልእኽ ንእግዚኣብሔር ለምኑ ኢሉ። እቶም ምስኡ ዘለዉ ሓንቲ ኣእምሮን ቀልብን የብሎምን። የሱስ ባዕሉ ጸልዩ፣ ካብ ኣምላኽ ተቐቢሉ፣ 12 ሓርዩ፣ ስልጣንን ሓይልን ሂቡ፣ ኣብ ኣጋንንቲ፣ ኣብ ሕማም ክስልጥኑ ገይርዎ። በዓል ራእይ የማቕል ይርኢ እሞ ነቲ ራእይ ዝነብር። እቶም ራእይ ዘይብሎም ፓስተራት ዝበሃሉ፣ ነቢያት ዝበሃሉ፣ ሃዋርያት ኢሎም ርእሶም ዝሰምዩ፣ ራእይ ዘይብሎም ካብ ኣምላኽ ምስ ርእሶም፣ ምስ ጥቕሞም፣ ምስ ኣንነቶም፣ ምስ ክብሪ ርእሶም ሸይ። Where there is vision, there is passion. Where there is passion, there is action. Vision, passion, action. የሱስ ርእዩ፣ ደንጊጹ፣ ተግባራት ከዓ ገይሩ። ዕግንግን ክብል ኣይውዕልን እዩ። ሎሚ ጽባሕ ኣይብልን እዩ። ህጹጽ እቲ ጉዳይ። ኣብ ወንጌል ዮሃንስ 4 ኸ ነታ ሳምራዊት ክረኽባ ከሎ ተገዲሱ ብዛዕባ ምድሓና የዘራርባ። ንሳቶም ከዓ ክዕድጉ እዮም ከይዶም ነይሮም ክበልዑ። ብላዕ ኢሎሞ፣ እንጌራ ከምፁ ምስ ከዱ ብላዕ ኢሎሞ። ኣነስ በሊዐ ኢሉ። ዋ፣ እምበኣር ሰብ ኣምፂልካ፣ መን ዳ ኣምፂልካ ኢሎሞ። ኣታ ብልዐይሲ ካብ ሰማይ ሒዘ ዝመፀኹ ናይ ሰብ ምድሓን እዩ። ብልዐይሲ ፍቓዱ ናይቲ ዝለኣኸኒ ክፍፅም ዕይኡ ድማ፣ ፍቓዱ ክገብር ዕይኡ ድማ ክፍፅም እዩ። ንስኻትኩም ቀውዒ ክኸውን 4 ወርሒ ተሪፍዎ ትብሉ። ረኣይዎ ግና እኽሊ ጻዕድዩ፣ ጻዕድዩ ከሎ ምድሪ ራእይ ዘይብሉ ወንጌላዊ ትሙስሙስ ክብል እዩ ዝውዕል። ስማዕ፣ እምበኣር ዓይነት ራእያት ሰለስተ እዮም። ራእይ ልቢ ወይ ትምኒት ልቢ ኣብ ሕዝቅኤል ምዕራፍ 13፣ ኣብ ኤርምያስ 23 ራእይ ልቦም። ካልኣይ ራእይ ሰይጣን ወይ ኣረጊት ሰብ ዘፍጥረት 3፣ ያዕቆብ ምዕራፍ 1 ብገዛእ ትምኒቱ ተሳሒቡን ተሓቢሉን እዩ ዝወድቕ። ሽዑ ራእይ ሰረቕ እብለካ፣ ዘሙ እብለካ፣ ትኸይድ፣ ትኸይድ፣ ትኸይድ። ራእ ናይ ግዜኡ ራእይ ናይ ሰይጣን ንግዜኡ ክትረብሕ። ፍሩታ ደኣ ስኢና እያ። ንምርኣይ ጽቡቕ፣ ንምብልዑ ጥዑም እንዲፉ ኣብ ኩሉ ኣብ ገነት ገይሩሎም። መሰስሓታ ግና ንምብልዓ ጥዕምቲ፣ ንምርኣያ ጽብቕቲ፣ ጥበብ ብምሃባ ትብህግ። ካብ ሸይጣን፣ ካብ ኣምላኽ ዘይኮነ ራእይ ከጥፍኣ። ግዜያዊ ሓጎስ ነይርዋ ዶ? ወ። ትዝሙ ግዜያዊ ሓጎስ ኣለዎ ዶ? ወ። ሙሴ ግና ካብ ንግዚኡ ብሓጢኣት ባህ ዝብሎስ ምስ ህዝቢ ኣምላኽ መከራ ክጸግብ ሓረ። ናብቲ ዓስቢ ጠመተ። ኣማዕድዩ ምስ እግዚኣብሔር ምስ ደቂ ኣምላኽ ምንባር ይሕሸኒ ኢሉ። ንስኻኸ ግዜያዊ ሓጢኣት ድዩ ዘታለካ ዘሎ? ናይ ኣረጊት ሰብ ራእይ ወይስ ራእይ ኣምላኽ? ካብ ርእስኻ ወፂኻ ንሰብ ጠቅም፣ ንኣምላኽ ባህ ዘብል፣ ንኹሉ ዝሓይሽ። ስማዕ፣ እቲ ናይ ኣምላኽ ራእይከ ብመንፈስ ቅዱስን ብቓል ኣምላኽን እዩ ዝመጽእ። ኣብ ቃል ኣምላኽ ራእይ ኣሎ። ትኽክልቲ ሓሳብ እግዚኣብሔር ተረኺብካ ራእይ ኣሎ። ኣብ ሕግኻ ተኣምራት ክርእስ ኣዒንተይ ክፈተለይ ኢሉ መዝሙር ዳዊት 119። ራእይ ጽሩያት ልቢ ንኣምላኽ ክርእዮ እሞ ብጻን እዮም። ልብኻ ይጽረ ናይ ኣምላኽ ራእይ ክትርኢ። ትፈልጥ ዲኻ ካብ ዓቢ ዝያዳ ቆልዓ ራእይ ከም ዘለዎ? ዝያዳ ራእይ ዘለዎ መን እዩ? ቆልዓ እዩ። ከመይ? ሕልንኡ ብሓጢኣት ስለ ዘይረስሐ፣ ዓመፃ ስለ ዘይብሉ፣ ዓመፃ ስለ ዘይብሉ፣ ጽሩይ ስለ ዝኾነ እምርኡ፣ ዘረባ ክትዛረቦ ከለኻ ናይቲ ቃላት ራእይ ኣሎ። ንኣብነት ንቆልዓ ክተፍርሆ ተኾንካ ግደፍ፣ ደቅስ ወይ ድሙ ክፅዋዐ ተልካ ድሙ ትመፀ እዩ ዝመስሎ። ኣብቲ ቃል እታ ድሙ ከይመፀት ኣብቲ ቃል ድሙ ኣላ። በጊዕ ክትብሎ ከለኻ ኣብቲ ቃል በጊዕ ኣላ። ተመን ክትብሎ ከለኻ ኣብቲ ቃል ተመን ኣሎ። እንጌራ ክትብሎ ከለኻ ኣብቲ ቃል እንጌራ ኣሎ። ጽሩይ ቆልዓ፣ ከም ቆልዓ ጽሩያት ልቢ ክንከውን፣ ካብ ክፍኣት ክንድሕን ጎይታ ይጽውዓና። ጽሩያት ልቢ ንኣምላኽ ክርእዮ እሞ ብፁዓን እዮም ኢሉ። ኣበይ? ማቴዎስ 5:8። ካብ ንግዚኡ ብሓጢኣት ባህ ዝብሎስ ምስ ህዝቢ ኣምላኽ መከራ ክጸግብ ሓደ ናብቲ ዓስቢ ጠመተ ኣርሒቑ። ኣብርሃም ኣርሒቑ ጥምት። ግብረ ዕብራውያን ምዕራፍ 11 ረኸቦ እዚ ኩሉ። እምበር ናይ ቃል ራእይ ኣሎ። እግዚኣብሔር ተመስገነ ይኹን። ቃል ራእይ ኣሎ። ኣብ ቃል ኣምላኽ መንፈስ ኣሎ። ኣብ ቃል ኣምላኽ ራእይ ኣሎ። ኣብ ቃል ኣምላኽ ህይወት ኣሎ። ኣብ ቃል ኣምላኽ ሓይሊ ኣሎ። ህያውን መስለጥን እዩ ቃል ኣምላኽ። ናብ ውሽጢ ይኣቱ። ልውጠካ ራእይ ናይቲ ቃል ትረክብ ኣብ ውሽጥኻ ምስ ኣተወ በቲ ቃል ትውሰድ፣ ትግዛእ። ገዛኢ ባህሪ ኣለዎ ቃል ኣምላኽ። ብምሕዳስ ሓሳብካ ይልውጥ። ገዛኢ ኮይኑ ብዚ ይገዝእ። የውደካ ይዝውረካ። በጥ እንተበልካ ይሕልወካ፣ ተተሳእካ የዛርበካ። ምሳሌ ምዕራፍ 6። እምበር ጥዑይ ራእይ ክትረክብ ተደኣ ኾንካ ካብ ስጋ ውፃእ፣ ካብ ቅንኢ ውፃእ፣ ካብ ባእሲ ውፃእ፣ ካብ ውድድር ውፃእ። ዋላ ኣብ ዓለም ዘለኻ ዋላ ቤት ኣምላኽ ዘለኻ ቅንኢ ቀታል እዩ። ሓድትካ ክትራፀም ፅቡቕ ናይ ሓውኻ ዘይትደሊ ኤርትራዊ ክትሰማማዕ ትፅግመካ ክትጋዛዛእ ንዓኻ ውርደት ኮይኑ ይስምዓካ። ኣብ ራእይ ግን ትሕትና ኣሎ። ኣብ ራእይ ግን ምግዝዛእ ኣሎ። ኣብ ራእይ ግን ዕላማ ኣሎ። ነቲ ዕላማ ክትብል ሓደ ገዛ ክሃንፁ መደብ ዘለዎም ሰባት ዋና ነዳቓይ ሚንዋሌ ሓጋዚ ይእክብ። ኩሎም ንሓድዶም ተጋዛዚኦም ገዛ ሰርሑ። ንሓድዶም ተተባኢሶም ከ እታ ገዛ ከይተሰርሐት ተርፍ። ኣታ ኤርትራዊ ንሓድድካ ክትቃናና ገዛ ከይተሰርሐ ዘመን ሓሊፉ፣ ዘመን ተወዲኡ። ኣብ ቤት ኣምላኽ እቲ ሓደ ነቲ ሓደ ዘይግዛእ፣ እቲ ሓደ ነቲ ሓደ ጎጆ ንጎጆ ኾንካ ዝጠጣው ሸይጣን ኣለልዩካ፣ ዓለም ኣለልያትካ ቆርጠምጠም ትብል። የሱስ ቃል ኣምላኽ ክትብል ትውዕል። ሓሳዊ ኪድ ቅንእኻ ቅተል፣ ኪድ ውድድርካ ቅተል፣ ኪድ ኣረጊት ሰብካ ቀንጥጥ። ምስ ኣምላኽ ኮንካ እየ። እግዚኣብሔር ተመስገን ይኹን። እምበር ኣብ ራእይ ብዙሕ ነገራት ኣሎ። እንታይ ውፉያት ሰባት፣ ርእሶም ነቲ ራእይ ዘግዝኡ ሰባት የድልዩ። እዞም ሰባት እዚኣቶም ከ ዓቕሚ፣ ጥበብ፣ ክእለት፣ ጸጋታት፣ ውህበታት ዘለዎም ክኾኑ ኣለዎም። ሳልሳይ ከ ጽንዓት ሒዞም ክሳብ መጨረሽታ ከየቋረጹ ይቑረር፣ ይሙቕ፣ ዓቐበት ይኹን ሜዳ ይኹን ቁልቁለት፣ ዓጋቲ ይኹን ይሃሉ ኣይሃሉ፣ ርእሶም ንቕድሚት ክደፍኡ ርእሶም ዝወፈዮ። ስማ፣ ኦብስታክልስ ከም ዘሎ እናፈለጡ ድማ ናይቲ ኦብስታክልስ ነገራት ቀሪቦም ይጸንሑ። ኣይብድሁ። ሓደ ሓድሽ ነገር ተገጠሞም ኣይስንብዱን እዮም። ብውድቀቶም ከዓ ኦሮማ ኢሎም ነቲ ዝጀመርዎ ኣይገድፉን እዮም። ኣብ ሉቃስ 14 ካብ 25 ክሳብ 33 ኢየሱስ ክርስቶስ ብዙሕ ህዝቢ ክስዕብ ርእይዎ። ራእይ ዘይብሉ ይፍውስ፣ የናግፍ፣ ይምህር፣ ደስ ኢልዎም ዘብ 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 ቁፅሪ ዘይብሉ ግልጽ ኢሉ ደድሕረይ ክስዕብ ደሊ ኣቦ ኣዲኡ ሰበይቱ ደቁ ህይወቱ ተዘይቀበፀ ንዓይ በል ዘለዎ ኩሉ ድሓር ምስላ መሲሉ ኣሎ። ሓደ ሰብ ግንቢ ክሰርሕ ደልዩ መወዲኡ ዝኣኽሎ ገንዘብ ከም ዘለዎ እንተዘይ ፈሊጡ ሲ መሰረት ጀሚሩ ኣብ መንጎ ዘቋርፅ ኮይኑ እሞ ከይነዕቅዎ ኣቐዲሙ ዓቕሙ ዘይመዝን መን ኢሉ። ብዛዕባ ናብ ውግእ ዝኸይድ ከ እቲ ክዋግኦ ዝመፅእ ዘሎ ብክልተ እልፊ ዝመፆ እንተ ደኣ ኣልዩ ንሱ ከዓ ሓደ እልፊ እንተ ደኣ ሒዙ ዓቕሙ መዚኑ ዕርቂ እዩ ዝልምን። ኣብ ቀርኒ ኣፍሪቃ ዘሎ ራእይ ዘይብሉ ዘይተዓቀነ ብእልፊ ፅሉላት ዝተገብረ ሸይ ሰብ ራእይ ክንከውን ኣምላኽ ይደግፈና። ኣብ ቤት ኣምላኽ ኣብ ዓለም ዘለና ኩላህና ተሓባቢርና ቁም ነገር እነገብር ሰባት ክንከውን ሲ ምግዝዛእ ንፍለጥ። ሰብ ራእይ ንኹን፣ ሰብ ዕላማ ንኹን። ዝወደሓንካ ክንቅፅሎ ኢና። እግዚኣብሔር ይባርኩም። ኣሜን። ኢየሱስ፣ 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 ኢየሱስ።